ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ኣብዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ምኽንያት መበል 40 ዓመት ምስራት ሃገራዊ ማሕበር ደቂ ኣንስትዮ ኤርትራ ምስ ኣደ መንበር ሃማደኤ ዞባ ማእከል ወይዘሮ ኣለም በላይ ብዛዕባ ንጥፈታት ሃማደኤ ዞባ ማእከል ዝድህስስ ትሕዝቶ ክህልወና እዩ። ወይዘሮ ኣለም፣ እንኳዕ ናብ መበል 40 ዓመት ኣብፀሐና። እንኳዕ ደሓን መጻኺ ናብ ስቱድዮና። ኣወዳድባ ሃማደኤ ኣብ ዞባ ማእከል እንታይ ይመስል? ካብተን ናይ ካልእ ዞባታት ከዓኒ ብልጫታቱ ብኸመይ ይረአ? ብቐዳምነት ነቲ ዝተዋህበኒ ዕድል ከመስግን ደሊ። ካልእ ኣብቲ ውዳቤታት ናይ ሃማደኤ ዞባ ማእከል ክንሪኦ ከለና ዳርጋ በቲ ማሕበራዊ ቦትአንን ብኣቀማምጣ ናይ መንበሪ ቦትአንን ዝተደረተ እዩ። እዚ ክብል ከለኹ እቲ ውዳቤ ካብ ጉጅለ ይጅምር። ካብ ጉጅለ፣ ጨንፈር፣ ንኡስ ጨንፈር እናበለ ክሳብ ናይ ቦርድ ኣባላት ዘጠቓለለ ውዳቤ እዩ ዘሎ። እዚ ናይ ቦርድ ኣባላት ኣብቲ ዝሓለፈ እዋን ክንሪኦ ከለና ነተን ብፈደሬሽን ሚኒስትርታት ንኡሳን ዞባታት ሓንቲ ቦርድ ቆይማ እያ ክስታይ ትገብረን ነይራ። ኣብዚ ዝሓለፈ 2 ዓመት ኣብ ክንዲ ከምኡ እተን ፈደሬሽን ክሳብ ጨንፈር ምስ በጽሓ ንዕአን ዝውክላ ናይ ቦርድ ኣካላት እውን ከተቕሙለን ክትክእል ኣለካ። እዚ እቲ ብመሰረቱ እንታይ እዩ? እቲ ውዳበ ክሕይል፣ ኩለን ደቂ ኣንስትዮ ከዓ ብማዕረ ኣብ ውሽጢ፣ ኣብ ትሕቲ እቲ ጽላል ናይቲ ማሕበር ከጽልላ ከም ዘለዎን ምግባር፣ ብቐጻሊ ከዓ እቲ ንዓኣተን ክኸይድ ዘሎ ጎስጓሳዊ መደባት መስመሩ ሓልዩ ክኸይድን ዘለካ ነገር ክትግምግሞ በብሓጺሩ ከኽእል ስለ ዝኽእል፣ እታ ናይ ቦርድ ጥርናፌ ብደረጃ ፈደሬሽን ቀጺሉ እውን ሚኒስትርታት እቲ ታሕተዋይ ቅርጺ ውዳቤአን ምስ ወድኣ ኣብታ ናይ ቦርድ ጥርናፈ መጻ። 13 ንኡሳን ዞባታት ዞባ ማእከል እውን ናተን ሓንቲ ቦርዲ ኣቒምናለን ኢና። እዘን ሰለስተ ንኡሳን ዞባታት ናይ ገጠር እውን ነናተን ናይ ቦርድ ኣካላት ኣለወን። ስለዚ ካብ ዝተሓተ ክሳብ ዝለዓለ እቲ ከተካይዶ ዝግብኣካ ንጥፈታት ኣድሚዕካ ክትሰርሓሉ፣ እቲ ውዳቤኻ እውን ክሕይል ስለ ዘለዎ፣ ሓደ ከም ተመክሮ እቲ ናይ ቦርድ ስራሕ ኣብታ መጀመርያ ዞባ ማእከል፣ ሕጂ ኣብ 2-3 ዓመት ዘበሎ ዘይኮነ፣ ኣቐዲሙ ዝኣተዎ መስርሕ እዩ ነይሩ። እዚ ምስ ብዙሕ ብልጫታት ናይቲ ውዳበ ማለት እዩ። በዚ መሰረት ከኣ እቲ ናቱ መኽሰብን ናቱ ድርዒ ዝኾነ ነቲ ስራሕ ምስ ተገምገመ ከኣ ስለምንታይ ከ ፋሕ ዝበለ ክስታይ ነናተን ተወከልቲ ቦርድ ዘይንገብረለን ብምባል ከኣ ኣብዚ ዝሓለፈ 2 ዓመት ከኣ ነናተን ቅርጺ ክሕዝ ከም ዘለዎ ጌርና። ብኡ መሰረት ዳርጋ እቲ ውዳቤታት ክንሪኦ እንከለና፣ ጽቡቕ ዝኾነ ሰረት ሒዙ ዝኸይድ ዘሎ እዩ። በቲ ዝጸንሖ ደረጃ ማለት እየ። መበገሲናስ ሓያል ዝኾነ ክስታይ ጸኒሑ እንድዩ። እሱ ኢኻ እንደገና ተመዓራርዮ። ብኡ መሰረት ከኣ ጽቡቕ ክስታይ ከይዱ እዩ። ካብተን ካልኦት ዞባታት እውን እዛ ናይ ቦርድ ቅርጺ ምቋም ከም ተመክሮ ኣብ ዞባ ማእከል ዝተፈተነት ክስታይ እያ። ሕጂ ብተን ካልኦት ዞባታት እውን ክኸይድ ከም ዘሎ ይግበር ኣሎ ማለት እዩ። ስለዚ እቲ ቅርጺ እዚ ይመስል። እቲ ንጥፈታት ተካይድኦ ኸ እንታይ እዩ? ብፍላይ ኣብ ዞባ ማእከል ካብቲ ካልእ ዞባታት ቁሩብ ፍልይ ይብል ይኸውን እዩ። ስለዚ እቲ ንጥፈታት ክንከ ኣብ ምንታይ ኣብ ምንታይ ዘተኮረ እዩ? ንጥፈታትና ኣብ ኩሉ፣ ኣብ ኩሉ ክብል ከለኹ እንታይ እዩ? ሓደ እታ ጓል ኣንስተይቲ ኣብ እዋን ቃልሲ ሒዛቶ ዝመጸት መሰረታዊ ለውጢ፣ እቲ ሕብረተሰብ ቅድሚኡ ኣቐዲሙ ዘይሃባን ዘይፈለጦን ነገራት፣ እሳ ፈሊጣ ንገዛእ ርእሳ ክትረብሓሉ ከም ዘለዋ ኣብ ምግባር እንታይ እዩ እቲ መሰል? እዚ መሰላት እዚ፣ ንሕናስ ናይ መሰልን ናይ ፖሊሲ ሕቶታትን ሽግር የብልናን ኤርትራውያን ደቂ ኣንስትዮ። ግን ንዕኡ ፈሊጥካ ኣብ ረብሓኻ ከመይ ጌርካ ተውዕሎ? ነዚ ክፈልጣ፣ ክመሃራ፣ ተማሂረን ኣብ ስራሕ ዓለም ተወዳደርቲ ክኾና፣ ቁጠባ ህይወተን ከውሕሳ፣ ብዓቢኡ ኸኣ ኣብታ ሃገር ዝጠልበን ሕቶታት እውን ብኣድማዕነት ክሰርሓ ከም ዘለወን ኣብ ምግባረን ዝዓለመ እዩ እቲ ጎስጓስ። መሰል ክንብል ከለናስ መጀመርያ ዝመጽእ ሕቶ ሃገር እዩ። ሃገር ነጻ ኣውጺእና ኣለና፣ ነውሕሳ፣ ክትወሓስ ስለ ዘለዋ፣ ክትወሓስ ብዙሕ ቃልስን ስራሕን ተኻይዱላ። ኣብ ምልማዓ እውን ከም ኤርትራውያን ደቂ ኣንስትዮ ኣብቲ ዝኸይድ ዘሎ ህንጸት ሃገር እውን ብኣድማዕነት ክሳተፋ ከም ዘለወን ምግባር። ስለዚ ነዚ ኩሉ እዚ ዘጠቓለለ ጎስጓሳዊ መደባት ንቕሓተን ኣብ ምብራኽ ነተን ደቂ ኣንስትዮ ዳርጋ እቲ 80 ፐርሰንት ኣብኡ ኸይድ። ካልኣይ በቲ ዓቕሙ ዘፍቅዶ እቲ ማሕበር ከኣ በቲ ውሱን ዓቕሙ ኣብቲ ቁጠባዊ ህይወት እውን ክሕገዛ ዘለወን ደቂ ኣንስትዮ ኣብ ምሕጋዝ ብመልክዕ ልቓሕ ይኹን ብመልክዕ ንኣሽቱ ስልጠናታት እውን ከምዚ ናይ ማእለማ ስልጠና ገለ ነተን መነባብሮአን ባዕለን ተሸኪመን ዝኸዳ ደቂ ኣንስትዮ እውን እዚ ቆላሕታ እዚ ብምሃብ ቀጻሊ ንጥፈታት ይካየድ። ብመሰረቱ ግን ምብራኽ ንቕሓት ጓል ኣንስተይቲ መሰረታዊ ሕቶ ምዕባለ ስለ ዝኾነ፣ ንቕሓተን ከመይ ገይረን እየን ዘበርኻ ዘይቋራረጽ ስሩዕ ዝኾነ ጎስጓሳዊ ንጥፈታት ይካየድ። ኣብ ፖለቲካዊ ንበሎ፣ ኣብ ማሕበራዊ፣ ኣብ ባህላዊ፣ ኣብ ኩሉ እዚ ዓውድታት እዚ ጓል ኣንስተይቲ እንታይ እያ ክትከውን ከም ዘለዋ ኣብ ምግባርን እቲ መሰለን ከኣ ክጥቀማሉ፣ ጥራሕ ኣፍረይቲ ዘይኮና ተረባሕቲ ክኾና እውን ክዓጥቃ ከም ዘለወን ኣብ ምግባር። ሕራይ፣ ኣብነታውያን ደቂ ኣንስትዮ ንምፍጣር፣ ብፍላይ ኣብ ኣብያተ ትምህርቲ ብሉጻት ዝኾና እውን ሽልማት ወሃብ እዩ። ስለዚ እዚ ክሳብ ክንደይ ድርኺት ይፈጥር ኣሎ? ውጽኢቱ ከ ከመይ ትግምግሞ? እዚ ናይ ብሓቂ እቲ ስራሕ በይኑ ማሕበር ዝሰርሖ ጥራሕ ዘይኮነ፣ ኩሉ ኣካል ኣብ ውሽጢ እቲ ዓውዲ ትምህርቲ ንምብራኽ ዜጋታት ክመሃሩ ከም ዘለዎም፣ ትምህርትስ ንኹሉ ኢና ንብል፣ ከም ዘለዎ ኩሉ ዝሰርሓሉ እዩ። ብፍሉይነት ማሕበር ከኣ እተን ደቂ ኣንስትዮ ኣብቲ ኩሉ ዕድል ዘይነበርና፣ ነዚ ዕድላት እዚ ብምጥቃም ክንዲ ምንታይ እየን ክሕይላ ዘለወን ኣብ ምግባር ሓደ እቲ ጎስጓሳዊ መደባት ኣብቲ ኣብያተ ትምህርቲ ይካየድ። ብኻልኣይ ደረጃ ከኣ ብኣጋጣሚ 8 መጋቢት ዓመታዊ ነተን ብሉጻት ናይ ብሉጻት ተምሃሮ ከኣ ኣብ ውሽጢ እተን መዘንኦን ቅዱስ ቅንኢ ኣብ ምፍጣር ይኹን ዋላ ስድራ ቤታት እውን ንገዛእ ርእሶም ዋእ ጓለይሲ ከምዝን ከምዝን ገይረ እዚ ኩሉ ወፍርስ በሊጻስ ኣብ ቅድሚ ሰብ ከማን ተሸላሚት ኮይና ነቶም ድድሓሩ ደቆም እውን ክጥምቱ ከም ዘለዎም ኣብ ምግባር ሓድጉ ዓቢ እዩ። እሱ ስለ ዝኾነ ከኣ ዳርጋ እቲ ናይ ምቅንናእ መንፈስ ናይ ብሓቂ እንዳዓበየ ከይዱ። ሎሚ ምትብባዐን ደይኮነ ዝያዳሲ ብሉጽነት ናተን እውን እንድሕር ርኢናዮ፣ ኣብዘ ዝሓለፈ ሰሚናርናስ ልዕሊ 45 ፐርሰንት ኣብ ኮሌጃትሲ እተን ደቂ ኣንስትዮ እየን መጽየን ዘለዋ። እሞ እዚ ከኣ ቁጽሪ ጥራሕ ዘይኮነ ናይ ተወዳዳርነት ዓቕሚ ዘለወን ደቂ ኣንስትዮ ከማን ዝዕብልላሉ ዘለዋ መድረኽ እየን። እዚ ሕጂ ጻማ ናይቲ በብግዜኡ ዝኸይድ ዝጸንሐ ክስታይ፣ ዋላ ወለዲ እውን እንድሕር ርኢናዮ ናይ ብሓቂ ኣወንታዊ ዝኾነ ጽልዋ እዩ ዘለዎ ኢልና ኢና ክንግምግሞ ንኽእል። ዋላ በጀማምርኡ እውን እንድሕር ርኢናዮ 10፣ 15፣ 20፣ ኣብዛ ዝሓለፈ 8 መጋቢት 581 ደቂ ኣንስትዮ ኢና ሸሊምና። እዚ ሕጂ ሳክት ዝመጸ ሕቶ ኣይኮነን። መበገሲና እንታይ ነይሩ፣ ሕጂ ብዚ ደረጃ እዚ እንታይ በጺሕና ኣለና ክትሪኦ ከለኻ ዓብዪ እዩ ናቱ ክስታይ። ሕራይ፣ ጽቡቕ፣ ወይዘሮ ኣለም፣ ብፍላይ እስኪ ኣብተን ሰራሕተኛታት ደቂ ኣንስትዮ ከኣ ንርኣይ። ሰራሕተኛታት ደቂ ኣንስትዮ ደቀን ኣብ ገዛ ገዲፈን ኣብ ስራሕ ዝነጥፋ ብዙሓት እየን። ስለዚ ነዚኤን እውን ኣብቲ ስራሕ መውዓሊ ናይ ቆልዑ ንምግባር ገለገለ ተበግሶታት ኣሎ። ካልኦት ከኣ ትካላት ነዚ ክርዕሞ እቲ ማሕበር እንታይ ዝገበሮ ነገራት ኣሎ? እዚኣ ሕጂ እንታይ እያ፣ ሓንቲ ሰራሕተኛ ኮይና እፎይ ኢላ ሰሪሓ፣ ኣድማዒ ስራሕ ኣብቲ ዝወፈረቶ ወፍሪ ክትሰርሕን እንዳተሻቐለት ክትሰርሕን ክልተ ጫፋት እዩ። ስለዚ እዚ እቲ ውዳበ ዘምጽኦ ሓይሊ እዩ። ተወዲበን፣ ዕላማታት፣ መሰላት፣ ገለ ብዙሕ ነገራት እዩ ተኻይዱ። ሕጂ እቲ ዘጋጥመን ጸገማት ከ እንታይ ይፍትሑ? ሓደ እዚ ናይ ወሊድ ሕቶ እዩ ተራእዩ። ስለዚ ኣደ ኮይና እንድሕር ብውላዳ ትሻቐል ኮይና፣ እቲ ዝወፈረትሉ እውን ብኣድማዕነት ክትሰርሓሉ ስለ ዘይትኽእል፣ ኣብ ነብሲ ወከፍ ትካል እዚ ናይ መጽንሒ ህጻናት ምናልባት ዞባ ማእከል ኣቐዲሙ ጀሚሩ እያ፣ ሚኒስትሪ ጥዕና፣ ኢንሹራንስ፣ ዋላ ሚኒስትሪ መጓዓዝያን መራኸቢታትን፣ ግን ኣብ ካልኦት ከ? ካልኣይ ሕቶ ብዓቢኡ ናይ ሚኒስትሪ ትምህርቲ ተሪኢናዮ፣ ብቁጽሪ እውን ዓብለልቲ እንዳኾና መጻ ኣለዋ መማህራን። እዚኣተን ከድምዓ እንድሕር ኮይነን፣ እቲ ዕድመ እውን ኣብ ክሊ ናይ ዕድመ ወሊድ እንድሕር ሃልየን ኮይነን፣ ኣስተርሕየን ዝምህራሉን ተምሃሮኦን ዘፍርያሉን እውን ክረአ ክኽእል ኣለዎ። ሓኪም ተኾይና ብተመሳሳሊ ከምኡ። ስለዚ ኣብዚ ዝሓለፈ 2 ዓመት ሓያል ስራሕ እዩ ተሰሪሑ። ብኡ መሰረት ከኣ ኩለን ትካላት፣ ብፍላይ ከኣ ሚኒስትሪ ትምህርትን ሚኒስትሪ ጥዕናን ኣዝዮም ሰጒሞም ኣለዉ። መዋእለ ህጻናት፣ እዚ መጽንሒ ህጻናት ክትከል፣ ውጽኢቱ ከኣ ጥራሕ ንስራሕ ዝዓለመ ዘይኮነ፣ ዋላ ንዕብየታ። እሳ ብሰንኪ ቆልዓ ተብኩርን ዘየላ ኣብቲ መስመርን እንድሕር ጸኒሓ፣ እቲ ካልእ ዝመጽእ ዕድላት ንዕብየታ፣ ናይ ትምህርታ ይኹን ካልእ ዝመጽእ ዕድላት ክትረኽቦ እውን ኣይትኽእልን እያ። እቲ ዝያዳ ሙሉእ መዓልቲ ኣብቲ ስራሕ ዝብል ዘሎ ሰብ ኢኻ ናይ ቀዳምነት ቀዳምነታት ትህቦ። ሕጂ ነዚታት እውን ክረኽብኦ እንድሕር ኮይነን ኣብቲ ስራሕ ኣድማዒ ስራሕ ክህሉን ዘይምቁራጽ ናታተን እውን ክህሉ ኣለዎ። ስለዚ ነዚ ሓያል ጎስጓስ ተኻይድሉ፣ መሻርኽቲ እውን ብኣወንታ ካብ ዝገምገምዎ እዮም። ኣብ ዝሓለፈ ዓመታት እዚ ዓመት ሲምፖዚዩም ዞባ ማእከል ኣካይዱ ነይሩ። ንኹለን ዘን ወሃብቲ ኣገልግሎት ትካላት እውን ነናተን ጸብጻባት ኣቕሪበን ነይረን። ሕጂ ሓደ ካብቲ ዝረኣናዮ ክፍተት እንድሕር ኮይኑ፣ ብሰንኪ ወሊድ ዝመጽእ ናይ ስራሕ ብኩራት እዩ። ሕጂ ንዓኣሲ ረብሓ ኣይኮነን፣ ዋላ ብኻልእ ሓግዛ እንድሕር ኣብቲ ስራሕ ደይጸኒሓ፣ ዋላ ኣብቲ ምዕባለ ናይ ነብሳ እውን ከተምጽኦ ዘለዋ ሕቶታት ትጎድል ከም ዘላ ርዱእ እዩ። ስለዚ እዚኣ መብጽዓ ኣትዮም እዮም ከይዶምላ ኩሎም ትካላት። ብኣ መሰረት ከኣ ሚኒስትሪ ትምህርትን ጥዕናን እንድሕር ርኢናዮ ኣዝዩ ብዙሕ ሸፈነ ዝሃበ መዋእለ ህጻናት፣ እዚ መጽንሒ ህጻናት ኣቢሎም ኣለዉ። እተን ቆልዑት ሕጂ እተን ተጠቀምቲ፣ ኣብ ብዙሕ ቦታታት እውን ዑደት ኬድና ዝረኣናዮ ኣብ ሚኒስትሪ ትምህርቲ ኣመስጊነን። ንሕናስ መዓስ ኣኺላ ተብተብ እንዳበልና ንኸይድ፣ ተብተብ እንዳበልና ንመጽእ ገለ ዝነበርና፣ ኣብ ውሱን ግዜ ናይ ዕረፍቲ ኬድና ደቅና ንርኢ፣ ነጥቡ ገለ እፎይታ ፈጢሩልና ኣሎ። ኣብቲ ካልእ ዘይኣተወ ትካላት ግን ክተኣታቶ ክድፍኣሉ ክኽእል ኣለዎ ዝብላሉ ደረጃ እውን በጺሐን ኣለዋ። ስለዚ እዚ ንዕብየተን ይኹን ንኣድማዕነት ኣበርክቶአን ኣብቲ ሃገር ሓጋዚ እዩ። እዚ ምናልባት ማለትሲ እቲ ብልጭኡ ርኢናዮ ኣለና። ስለዚ ብልጭኡ እንተርኢናዮ እተን ካልኦት ትካላት ከ ኣብ ትካላተን መውዓሊ ህፃናት ንክገብራ እቲ ሃማደኤ እንታይ ተራ ክፃወት እዩ? ናይ ብሓቂ ሕጂ እንድሕር ርኢናዮ ዳርጋ እቲ ቤት ፅሕፈት ዘይኮነ ከከይዱ ክስታይ ዝገብር ዘሎ እቲ ውዳቤታት ሓይል እዩ ሎሚ። የድልየና ኣሎ ዝብላሉ ደረጃስ በፂሐን ኣለዋ ክትሪኦ ከለኻ። ንሕና ኣይኮናን ሕጂ ምስ ሚኒስትሪ ትምህርቲ እተን ዘለዋ ሓለፍቲ ናይ ሃማደኤ ተወከልቲ ኣብቲ ሚኒስትሪ ትምህርቲ ምስቶም ዘለዉ ሓለፍቲ እንዳተላዘባ እንዳተረዳድኣን እወ ፍታሕ ከኣ የድልዮ እዩ ስለ ዝበለ እቲ ሚኒስትሪ እውን ምስኡ እንዳከዳ የብላ ኣለዋ። ኣብ ገለገለ ቦታታት ሕጂ እንታይ እዩ ዘጋጥም ዘሎ እቲ ሕቶ ናይ ዘይምቕባል ሕቶ ኣይኮነን። ኣብ ገለገለ እቲ ህንፃታት ንዕኡ ዝዓለመ ኮይኑ ኣይፀንሕን። እዚ ቁሩብተይ ሕጂ ገለ ነገር ክሓስቡ ግዜ ዝሓትት ኮይኑ ይፀንሓካ። ይቕበልዎ እቲ መደብ ዋላ እቲ ንዕኡ ዘድሊ ፋሲሊቲ ከማን ይቕርብዎ፣ እቲ ቦታታት ግን ኣሸጋሪ ይኸውን። ኣብ ገለገለ ትካላት ከይድና ዝረኣናዮ። ከም ኣጠቓላሊ ግን እቲ ርድኢትን ዋላ እቲ ተቐባልነትን ኣብተን ትካላት ብኣሉታ ኣሎ ከማን ክንብሎ ኣይንኽእልን ዳርጋ። ግን ሓይሊ ውዳበ ናይተን ደቂ ኣንስትዮ እዩ ንኩሉ ነገር ዘድልየን ዘሎ እውን ምስቶም ናይ ቀረባ ሓለፍተን እሂን ምሂን ኢለን ክረዳድኣሉ ዝኽእላ ባይታ እውን ሓያል እዩ ተፈጢሩ ዘሎ። ሓራይ፣ ጽቡቕ፣ ወይዘሮ ኣለም፣ ብፍላይ እቲ ምውራስ ተመክሮ ከ ከመይ ኣሎ? ማለት ዓበይቲ ናብ ንኣሽቱ እቲ ናይ ተመክሮ ምውርራስ ኣብ ዝተፈላለየ መኣዝኑ ማለት እዩ፣ ከመይ ይኸይድ ኣሎ ብዞባኹም? ኣነ በታ ናይ ትካልና ክሪኣ ከለኹ፣ ንኣብነት ኣብ ዞባ ማእከል እንድሕር ርኢናዮ፣ ብቐንዱ ኣወል እቲ ሻውዓይ ጉባኤ ናይ ሃገር ክንሪኦ ከለና፣ ብዙሓት መንእሰያት ዝተወከላሉ ጉባኤ እዩ ነይሩ። ማለትሲ፣ ሃማደኤስ ብቐንዱ መንእሰያትና ዋሕስ መጻኢና ኢሉ ክብል እንከሎ፣ እዘን መንእሰያት ዝትከኣሉ ባይታ ኣብ ምጥጣሕን ኣብ ምጉስጓስን ኣብ ምንቃሕን እዩ ክሰርሕ ጸኒሑ። ብኡ መሰረት ከኣ ሻውዓይ ጉባኤ እንድሕር ርኢናዮ፣ ካብተን ቀዳሞት ጉባኤታት ብብዝሒ መንእሰያት ዝተወከላሉ ጉባኤ እውን ነይሩ። ሓደ፣ እዚ ከም ብልጫ ክንሪኦ ንኽእል፣ ውጽኢት ናይቲ ነዊሕ ክንከዶ ዝጸናሕና ጉዕዞ ምዃኑ ክትግምግሞ ትኽእል። ብኻልኣይ ደረጃ ከኣ ኣብ ውሽጢ ዞባ ማእከል ንገዛእ ርእስና ኣብ ትካላትና፣ ኣብ ንኡሳን ዞባታትና እንድሕር ከይድናስ፣ ኩለን ተን ጸሓፍቲ ንኡስ ዞባ ሎሚ ተን መንእሰያት ናይ ትማሊ ዋርሳይ ኮይነን ኣብ መስርሕ ናይ ህንጸት ሃገር ክዋፈራ ዝጸንሓ ደቂ ኣንስትዮ እየን። እዚኣተን እየን ከኣ ጸሓፍቲ ንኡሳን ዞባታት ዘለዋ። እዚኤን እንድሕር ጎስጓሳዊ መደባት ብሓላፍነት ክሰርሕኦ ክኢለን፣ እዚኤን እንድሕር ኩሉ ዝካየድ ንጥፈታተን ክጽብጽባን ከሰጋግራን ክኢለን፣ ጽባሕ ንግሆ ሓላፊት ንኡስ ዞባ ኮይና ንኡስ ዞባኣ ዘይተመሓደረሉ ዋላ ሓንቲ ሽግር ኣሎ ኢለ ክግምግሞ ኣይክእልን እየ። ስለዚ ኣብቲ ካልእ ቦታታት እውን እንድሕር ርኢናዮ፣ ብመሰረት እዚ ዝፈሪ ዘሎ መንእሰይ ኣብቲ መሰረታዊ ንጥፈታት ይኸዳ ኣለዋ። ብዓቢኡ እዛ መበል 40 ዓመት ንሕና ሕጂ ከም ተመክሮ ክስታይ ክንገብራ ንኽእል። ልዕሊ 10 መዓልትስ ናይ ጎስጓስ መደባት ነይሩና። ሃማደኤ ብውሽጢ እዚ 40 ዓመት እንታይ ንጥፈታት እዩ ኣካይዱ? መበገሲናን እዚ ሕጂ ዘለናዮ ንመጻኢ ኸ ሃገር እንታይ ተሰክመና? ምስ ኩሉ ዝመጽእ ዘሎ ሕቶታት ነዚ ሰሚናራት እዚ ብግቡእ ሓላፍነት ወሲደን ከካይድኦ ዝቐነያ እዘን ናይ ትማሊ መንእሰያትና እየን። ስለዚ ኣብ ከምዚ ደረጃ ምውርራስ በጺሕና ከም ዘለና ባዕሉ እቲ ባይታ ወይ እቲ መስርሕ ዘመስክሮ ዘሎ ሓቂ ኮይኑ ክስምዓኒ ይኽእል። ሕራይ ጽቡቕ። ብፍላይ ዞባ ማእከል ኣብ ከተማ ኣስመራ ትሓጽሮ እውን ኣይኮነን፣ ገለ ገጠራት እውን ኣለዋና እንድየን። ስለዚ እቲ ናይ መርዓ ትሕቲ ዕድመ ከመይ ይረኣይ? እቲ ንቕሓት ከመይ እዩ ዘሎ? እዚ ኸ እንታይ እንታይ ጎስጓሳት ኢኹም ትገብርሉ ዘለኹም? መርዓ ትሕቲ ዕድመ ብሓፈሽኡ ኣብዚ ድሑር ልምድታት ኣብ ምምካት ነዊሕ ዓመታት እዩ ማሕበር ሰሪሕሉ። ብመሰረቱ እውን ካብ ኣበጋግሳና፣ ዋላ ኣብ እዋን ቃልሲ ድሕሪ ርኢናዮ፣ ዝከረና ኣነ ኣብ 1985 ኣብ ኣራክሲ፣ ኣብ ኣግራዕ ዋዕላ ተኻይዱ ነይሩ። መሻይኽ ገለ ገለ ኩሉ ዝተሳተፎ፣ ኩሉ ካድር ዝወዓሎ ንመርዓ ትሕቲ ዕድመን ምኽንሻብን ብመሰረቱ ንምስራዝ፣ ብዓቢኡ ከዓ እዚ ናይ ምኽንሻብ ሕቶታት ካብኡ ኣትሒዙ ዝመፀ ለውጢ ክንሪኦ እንከለና ቀሊል ኣይኮነን። ብፍላይ ከዓ ንምኽንሻብ ዝምልከት ድሕሪ እታ ብኣዋጅ ምድርዑ እውን ብዙሕ ለውጥታት መፂኡ እዩ። ዋላ ክንሪኦ ከለና ኣብቲ ዝረሓቐ ገጠራት ዝያዳ ከማን ቅድሚ እቲ ኣዋጅ ምውፅኡ፣ ኣነ ከም ተመክሮስ ናይ ዓንሰባ ክገልፅ እኽእል። ንምኽንሻብ ንኡሳን ዞባታት እየን ቅድሚ እቲ ኣዋጅ ብሃገር ደረጃ ምውፅኡ ኣብ ሃበሮ፣ ኣብ ኣስማጥ ብውሽጣዊ ሕጋጋቶም፣ ዋላ እዚ ገለብ ብውሽጣዊ ሕጋጋቶም ኣየድልየናን ኢሎም ብዓንቀፃት ዝተሰነየ ምኹናን ንምኽንሻብ ጓል ኣንስተይቲ ኣዊጆም። ሕጂ እቲ ንቕሓት እዚ እዩ ክኸይድ ፀኒሑ። ኣዋጅ ምስ ወፀ ከዓ ክንሪኦ ከለና ዳርጋ ኣብ ገሊአንሲ ኣይነካይድን ኢና፣ ኣይፋል ንኽሽቦ ኢለን ከማን ኣብ ኣፍ ደገ ገዝአን ዝጥቅዓሉ መስርሕ በፂሑ እዩ። መርዓ ትሕቲ ዕድመ ጌና ኣሎ። ዋላ እቲ ለውጢ እንተሃለወ ደቂ ኣንስትዮ ክመሃራ፣ ክዓብያ፣ ነብሰን ክኽእላ፣ ሃገር ትጠልበን ሕቶታት እውን ክምልሳ ክበቕዓ ብዙሕ ቃልስታት ተተኻየደ። ኣብ መንጎ ግን ኣብ መንጎ ብሱል ስጥረ ፀንሕ ከም ዝብሎ ኣሎ እቲ ቃልሲ። ጌና ሕጂ ከማን ፀቒጥና ክንሰርሓሉ ዘለና ዓቢ ብድሆ እዚ መርዓ ናይ ትሕቲ ዕድመ እዩ። ምስ ምምፃእ፣ ምስ ርድኢት ናይ መራሕቲ ሃይማኖት ንድንግልና ንምውሓስ ተባሂሉ ዝእመን እምነት ኣሎ። ካልኣይ እውን ምስ ናይ ደገ ዝመፁ ሰባት እቲ ናታ ብልጫን ቦታን ኣብ ግምት ከየእተኻ፣ ጓለይ ካብ ደገ እንዲ መፂኡ ኢልካ ናይ ምሃብ ናይ ገለ ስድራ ቤታት ሕማቕ ስጉምቲ እውን ይረአ እዩ። ስለዚ ጥራሕ ኣብ ገጠራት ዘይኮነ ዋላ ኣብዘን 13 ንኡሳን ዞባታት ዞባ ማእከል ክንርኢ ከለና እዚ ፈተነታት እዚ ይመፅእ እዩ። ስለዚ ነዚ ከዓ የዕርዩ ክግታእ ስለ ዝግብኦ ኣብ 2017 ንኣብነት ምስ መራሕቲ ሃይማኖት ዋላ መርዓ ትሕቲ ዕድመ ዘምፅኦ እዚ ናይ ፊስቱላ ሕቶ ብግብሪ እቲ ስቓይ ክረአ ተባሂሉ ንኣርባዕተ መራሕቲ ሃይማኖትን ካድረታትን ዝተሳተፍዎ ኣብ ማእከላይ ቤት ፅሕፈት ሓደ ዋዕላ ዓዲምና ነርና ኢና ብዞባ ማእከል ደረጃ። ኣብኡ ዶክተር ሃብተ መፂኡ ኩሉ እቲ ዘጋጥም ዘሎ ብድሆታት ገሊፁሎም። ኣብ መደምደምታ ከዓ ናይ ሓባር ሓደ ኩነኔ ከውፅኡ ተገዲዶም እዮም። ብፍላይ መርዓ ትሕቲ ዕድመ እዘን ኣርባዕተ እምነታት ዝኾነ ይኹን መራሒ ሃይማኖት ነዚኣ ዝፈፀመ ብገበን ተሓታቲ እዩ። ኣብቲ ሲቪላዊ ሕጊ ናህና እውን ኣሎ እንድዩ፣ ግን ንሳቶም እውን ብእምነት ደረጃ ኩኑን ምዃኑ፣ ኣብ ቅድሚ ሕጊ ተሓታቲ ምዃኑ፣ ዝኾነት ቤተ ክርስቲያን ትኹን ናይ መስጊድ እዚ ዓቕዲ እስርሻ ክውዕሎ ከም ዘይብሉ ናይ ሓባር መደምደምታ ክስታይ እውን ሂቦምና። እዚ ሕጂ ሓደ ብልጫ ናይ ኣብ ዝኾነ ሃገራት ክትርእየን እንከለኻ በዓል የመን፣ ጅቡቲ ኣብዚ ዋዕላ ዝተገበረሉስ ከመይ ኢሎም እዮም መራሕቲ ሃይማኖት ኣብ ጎንኽን ኮይኖም ነዚ ይሕግዙ ኢለን እየን ዝድነቓ። ስለዚ እዚኣቶም እውን ዓቢ ክስታይ ሂቦምና እዮም። ግን ምስናይ ከምኡ ዝረአ ተርእዮታት ኣሎ። እዚ ሕጂ እቲ ውድባት ዝበልኩኻ ብቦርድ ደረጃ ይኹን ብጨንፈር ንኡ ጨንፈር ዝተጠርነፈ ኣካላትና ሓያል ስራሕ ይሰርሓሉ እየን። ብዘይ ብኡ ከዓ ኣብ ክንዲ ብተናፀል ዝኸይድ ሚኒስትሪ ጥዕና፣ ሚኒስትሪ ዕዮ፣ ሃማዲኤ ምስ ኩሎም ካልኦት መሻርክትን ኣብዛ ዝሓለፈት ዓመት ሓደ ውሁድ ዝኾነ ነዚ ድሑር ባህልታት ንምምካቱ ዝቖመት ኮሚቴ እውን ኣላ። ብደረጃ ሚኒስተራት ዘበገሰ ክስታይ እዩ። ኣብ ኩለን ንኡሳን ዞባታትና ከዓ እዘን ኮሚቴታት እዚኣተን ሰረት ከም ዘለወን ተገይሩ ኣሎ። ግን እቲ ቃልሲ ኣብ ቦትኡ ኣሎ። ሕራይ፣ ወይዘሮ ኣለም፣ ብፍላይ ሕጂ ኣብዚ እዋን እዚ፣ እዚ ቅንያት እዚ ጽምብል መበል 40 ዓመት ምምስራት ሃማደኤ ኢና ዘለና። ስለዚ እቲ ቴማ ሒዝዎ ዘሎ እዋናዊ ትርጉሙ ከ እንታይ እዩ? እቲ እዋናዊ ትርጉሙ ናይ ብሓቂ 40 ዓመት ጌርና እንዲና ዘለና። ሓንቲ ከም ቴማ ክስታይ ኣቢልናያ ዘለና፣ ዮሃና ነታ ትእምርቲ ናጽነትን ማዕርነትን ዝኾነት ኤርትራዊት ጓል ኣንስተይቲ። እዚ ማለት ኣብ ምምጻእ ናይ ናጽነት ማዕረ ሓዋን ብጻያን ኩሉ ሃገር ትጠልቦ ነገር ዝገበረት እያ። በቲ ሓደ ኢዳ ከዓ ነቲ ድሑር ልምድታት፣ ነታ ጓል ኣንስተይቲ ዝሓለፉ ስርዓታት ዘይሃባ መሰላትን ሕግታትን ነዚ እውን ብግቡእ ክንጥቀመሉ ከም ዘለና ዘረጋገጸትን ኣረኣእያ ሕብረተሰብ ኣብዚ ዓውዲ እዚ፣ ኣብዚ ኣረኣእያታትን ኣተሓሳስባትን ክቕየር ከም ዘለዎ ኣብ ምግባርን እውን ብዙሕ ቃልሲ ብደረጃ ማሕበር ተኻይዱ እዩ። እዚ ክብል ከለኹ ብቐንዱ እቲ ህዝባዊ ግንባር ካብ ኣበጋግስኡ ፍትሒ ንምንጋስ ንደቂ ኣንስትዮ ጥራሕ ዘይኮነሲ ንኹሉ ኣብቲ ሕብረተሰብ ምዕሩይ ዝኾነ ቦታን ግደን ዘይነበሮ ኣካል ናይቲ ሕብረተሰብ እውን ብማዕርነት ብፍትሒ ዝመልኦ መንገዲ ክንከይድ ከም ዘለና ዘንጸፈ ቃልሲ ስለ ዘካየደ ህዝባዊ ግንባር፣ እዚ መሰላት እዚ እውን ሓደ ካብኡ ከም ፍርቂ ኣካል ሕብረተሰብ ንጓል ኣንስተይቲ ከም ዝግብኣ ባይታ ጣጢሑ እዩ ነዚ ማሕበር እዚ በጊስዎ። ስለዚ ነቲ ዝሃበና መሰል ብግብሪ ክትርጎም ከም ዘለዎ ኣብ ምግባር፣ ኣተሓሳስባ ናይ ሕብረተሰብ ክቕየር ከም ዘለዎ ኣብ ምግባር፣ ብቐንደን ከኣ እተን ተረባሕቲ ደቂ ኣንስትዮ ንቕሓተን ከበርኻ ከም ዘለወን ኣብ ምግባር፣ ማሕበር ኣብ ውሽጢ እዚ 40 ዓመት ብዙሕ ስራሓት እዩ ሰሪሑ። እታ ኣብ ውሻጠ ኮይና ብዛዕባ ትምህርቲ ዘይትፈልጥ፣ ብዛዕባ ስራሕ ዘይትፈልጥ፣ ብዛዕባ ዋንነት መሬት ከም ዝምልከታ ዘይትፈልጥ፣ ኣብ ፖለቲካዊ ህዝባዊ ስልጣናት ዝትከሉ ዘለዉ ቦታን ግደን ከም ዘለዋ ዘይትፈልጥ፣ ክትፈልጥ ከም ዘለዋን ክትወዳደር ወጺኣ ኣበርካቲት ጥራሕ ዘይኮነት ረባሒት ክትከውን ከም ዘለዋ ኣብ ምግባር ሓያል ስራሕ እውን እቲ ማሕበር ሰሪሑ እዩ። ብኡ መሰረት ከኣ እዚ 40 ዓመት እዚ ሓደ እቲ ብልጫና ክንግምግሞን ክንፈልጦን፣ ብዓቢኡ ከኣ እቲ ሃጓፋትና። ምስ ኩሉ ብድሆታት ጓል ኣንስተይቲ ኣማእዛኒት እያ ንብል። ጓል ኣንስተይቲ ምምሃር ምሉእ ሕብረተሰብ ምምሃር እዩ ንብል። እዚ ኪኖ እቲ ዘረባ ሓሊፉ ኣብ ምምእዛን ስድራ ቤትና፣ ኣብ ምምእዛን ከባቢና፣ ኣብ ምጥርናፍ ሃገርና፣ ኣብ ኩሉ ህልው ኩነታት ጓል ኣንስተይቲስ ቀሊል ቦታ ኣይኮነን ዘለዋ። ስለዚ ነዚ ከ ከመይ ኢና ምስ ህልው ንኣትዎ ዘለና ሓድሽ ሕቶ እውን ዕጥቂ ቀዳሞት ኣዴታትናስ ከምዚ እዩ ነይሩ ኢና ንብል ዘለና። ንሕና ኸ ኣብቲ መስመር ከምኡ ኮይናስ ነዘን መንእሰያት ደቂ ኣንስትዮ ኣብ ምቕናዕን ኣብ ምእዛንን ከመይ ንኸይድ ኣለና? እዚ ብልክዕ ኣብዚ እዋን እዚ ክዝረበሉን ክንካትዓሉን ከንመኣዘነሉን ዘለና መድረኽ ስለ ዝኾነ ኸኣ እዚ 40 ዓመት እዚ ነዚ ዝሓቖፈ መደባት ሒዙ እዩ ተበጊሱ ዘሎ። ስለዚ እሱ ስለ ዝኾነ እዩ ኣብዚ ዝሓለፈ 10 መዓልቲ እዚ ናይ ጎስጓስ መደባትና ኣየነይቲ ሓያል ጎንና፣ ኣየነይቲ ተሪፉና ዘሎ እሞ ሓይልና ክንሰርሓሉ ዘለና ምስ ኩሉ ህልው ኩነታትና ገምጊምና ከነካይደሉ ዝጸናሕና። ሕራይ፣ ነዚ ኩሉ ማለት ኣብዚ 40 ዓመት ዝተሓልፈ ብልጭኡ ዝነበረ ብድሆታቱ፣ ነዚ ብኸመይ ከተንጸባርቖ ኢኽን ሕጂ? እንታይ መደብ ሒዝክን ኣለኽን ኣብዚ ናይ ኣቐዲምክን ክትጠቕስዮ ጸኒሕክን ዲኺ? 10 መዓልቲ ንጎስጓሳት ነይሩ። ሕጂ እንታይ እዩ ዘሎ እቲ መደባት ናይ ዞባ ማእከል? ሕጂ እታ ናይ ጎስጓስ መደብ ተወዲኣ እንድያ ትማሊ ቀዳም። ሕጂ ዕለት 27 ሰፊሕ ሰላማዊ ሰልፊ ኣለና። ብሳላ እቲ ቅኑዕ መስመር ግንባርን ሃገርን ብዙሓት መንእሰያት ኣብ ዝተፈላለየ ዓውድታት ተማሂረን በቒዐን ኣብ ስራሕ ዓለም ኣትየን እየን። ኣበየናይ ዓውዲ ኣለና? እዚ በብትካለን ዘንጸባርቓሉ ሰልፊ ክካየድ እዩ። ሞያውያን ብሞየአን፣ ሰራዊት ብሰራዊተን። እተን ኣብ ሲቪላዊ ህይወት ኮይነን እውን ኣበርክቶ ናብቲ ሃገር ዝገብራ ዘለዋ 16 ንኡሳን ዞባታትና እውን ክስለፋ እየን። ስለዚ ሓደ ሰፊሕ ዝኾነ ሰላማዊ ሰልፊ ዕለት 27 ከነካይድ ኢና። ድሕሪ እዚ ሰልፊ ዝቕጽል ሰፊሕ ስነ ጥበባዊ ምርኢት እውን ኣብ ባሕቲ መስከረም መዲብና ኣለና። እዚ ኸኣ ነቲ ተካይዶ ዕማም በቲ ስነ ጥበባዊ መልክዑ እውን ክንጸባረቕ ከም ዘለዎ ምግባር እዩ። እዚኣ ናይ ዕለት 27 መደብና እያ። ዕለት 29 ኣብ ኤክስፖ እቲ መዛዘሚ ጽምበል ናይቲ ውዕሎና ኸኣ ንድምድመሉ መዓልቲ ክኸውን ኢና መደብ ሒዝና ዘለና ብደረጃ ሃማደኤ ዞባ ማእከል ማለት እዩ። ሕራይ ጽቡቕ፣ ወይዘሮ ኣለም፣ ብፍላይ ምስቲ ኣጋጣሚ ኣብ ግምት ኣእቲኺ ንደቂ ኣንስትዮ ንኻልኦት ክትብልዮ ትደሊ መልእኽቲ ተለኪ ዕድል ክበኪ። ሕራይ፣ ኣነ ምናልባት እቲ ዝሓለፈ ዛንታ ጥራሕ ከተዘንቱ ስለ ዘይግባኣካ፣ ምስዚ ሕጂ ህልው ንኣትዎ ዘለና ኩነታት፣ ጓል ኣንስተይቲ ዓንዲ ማእከል ናይ ለውጢ እያ እንብሎሲ ስቕ ኢልካ ኣይኮነን። ስለዚ ነዚ ብግምት ኣእቲና ኸኣ ሃገር ተሰክመና ሓላፍነት ክንፈልጥ፣ ካልኣይ ከኣ ኣፍረይቲ ጥራሕ ደይኮና ተረባሕቲ እውን ክንከውን ስለ ዝግባኣና፣ እቲ ዝተርፈና ነገራት ክንፈልጥ ክንግምግም ከም ዘለና እየ ኣነ ክስታይ ክገብር ዘለና። እዚኣ ማለት ናይ ትምህርቲ ዕድል ብሰፊሑ ዘማትእ ኣይኮነን ተኸፊቱ ኣሎ። እዘን ናይ ሕጂ ወለዶ ክመሃራን ክዓጥቃን ከም ዘለወን፣ ብዛዕባ ሕሉፍ ዛንታታት ኣዴታተንን ዓባያታተንን ክፈልጣ፣ እቲ ዕጥቂ እቲ ኸኣ ከምጽኦኦ። ኩሉ ነገርሲ ኣብ ትሕቲ ሃገር እዩ ዝኸውን። ኤርትራ ሓንቲ ብልጽግትን ምዕብልትን ሃገር ክትከውን ከኣ ኣበርክቶ ናይዘን መንእሰያት ደቂ ኣንስትዮ ብዓቢኡ ከም ዘድሊ ኣብ ግምት ኣእትየን ነብሰን ከማዕብላ፣ ሃገረን ክሃንጻ፣ ሃገር ትሓቶ ሕቶታት ኩሉ ኣለና ክብላ ከም ዘለወን እየ ክላቦ ዝደሊ። ምኽንያቱ ምስ ኩሉ ዝመጽእ ሕቶታት ደቂ ኣንስትዮ እውን ንኹሉ ነገር ነቒሕና ምስ መድረኽ ክንጓዓዝ ናይ ብሓቂ ብዙሕ ለወባ ዘድልዮ ሕቶ ኣይኮነን። ምሉእ ህዝቢ ኤርትራ ኣብ መስመር ኣሎ። ምሉእ ህዝቢ ኤርትራ ሃገር እትሓቶ ኣብ ምምላስ ብሓንቲ ኢድን ብሓንቲ ቃናን ደው ኢሉ ዝምልሰሉ ዘሎ መድረኽ እዩ። ግን በዚ ኣጋጣሚ እዚ ኸኣ ረዚን ዕለትን በዓልን ስለ ዝኾነ ኩለን ኤርትራውያን ደቂ ኣንስትዮ ከምቲ ጉዕዞ ስጋብ ምሉእ ኣግእዞ ዝብሎ ማሕበር ንሕና እውን ስጋብ ምሉእ እቲ ንደልዮ ዘለና መድረኽ እንበጽሕ ዕጥቅና ከም ቀደምና ከነሐድሶ ከም ዘለና ጥራሕ እየ ክላቦ ዝደሊ። ወይዘሮ ኣለም በላይ ኣደ መንበር ሃማደኤ ዞባ ማእከል፣ ስለቲ ኣብ ስቱድዮና መጺኺ ዝሃብክና ሰፊሕ መብርሂ ብስመይ ምስም ተዓዘብትን የመስግነኪ። ዕዉት ጽምብል መበል 40 ዓመት ምስረት ሃማደኤ ይኹነልና ከኣ እምነ። ኣሜን። የቐንየለይ። እምበኣርከ ዝኸበርኩም ተዓዘብቲ፣ ንሎሚ ዘዳለናዮ መደብ ጉዳይ ኣብ ዘተ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ቅነ።